ቀልጢፈ እንዳ ቆልዑ ገለ ስለ ነበረ ቀልጢፈ ክኢለ ቋንቋ እውን። ኣይ ተመስገን ኢለ እታ ቋንቋ ምስ ከኣልኩ ቢያንስ ዝደለኻዮ ነገርስ ትጥይቐን። ትጥይቐን። እወ። ትሰምዐን እውን ኢኻ ማለት እዩ። እወ። መጀመርያ ኸ ብኽንደይ፣ እንታይ ዝበሃል ሪያል፣ ብኽንደይ ሪያል ተቖጺርኪ? እወ፣ መጀመርያ ብ1000 ቅርሺ ከይደ፣ ካብኡ ብደገ ረኺባትለይ ምናምን ዝሮ መጀመርያይስ ጽቡቕ ይሰርሕ ነይረ። 2000ን ከባብን ልዕሊኡን ይሰርሕ ነይረ መጀመርያ ማለት እዩ። ሪያል ድዩ? እወ፣ ቆልዓ ኮይነሲ ክልተ፣ ሽዑ ብጣዕሚ ቋንቋ ይኽእል ምናምን፣ ዳሕና ዕዳይ እስካብ ዝውድእ ጽቡቕ ይሰርሕ ነይረ ማለት እዩ። እስካብ ሓሙሽተ ወርሒ ገለ፣ ብድሕሪኡ ናይ ጥዕና ጸገም እንትን ኢልኒ ነይሩ። እወ። ካብኡ ሓሚምኪ ወፂአ። ነይርኪ? እወ፣ ሓሚመ ስለ ዝነበርኩ ካብ ስራሕ ወፂአ ገለ ከምኡታት ብዙሕ ፈተና እዩ ነይሩ። ዋላ ኣብኡ ምስ ኣተኹ እውን እግሪ እግሪ እዩ ዝኽተለኒ ነይሩ እቲ ፈተና። ግን ንምንታይ ኣብዝሓ ደቂ ኣንስትዮ ብፍላይ ኣብ ስደት ዘለዋ ብሕማም ይደራረበን ይሰምዕ እየ። ካብ ምንታይ ዝተላዕለ እዩ? ጭንቀት ድዩስ ካብ ዋላ ጭንቀት እየ ክብሎ ዝኽእል። ጭንቀት እየ በቃ። እወ ዶ? ብዛዕባ ናይ ካሊእ ትጭነቕ፣ በቃ ብቶም ሰባት ባዕሎም ስቶም ትሰርሐሎም ሲ የደንቁርኻ እዮም። የደንቁርኻ። ሰሪሕኻ ከም ዘይሰራሕኻ ከከም ሰብ ከከም ዓረብ ይፈላለ እዩ እምበር መብዛሕትአን ብኡ ጭንቀት እዩ። እወ፣ መሳስ ዘይትረኽበሉን እዩ ሓደ ሓደ። እወ። ስደት ዝኒሄዋ ወይ ከዓ እንታይ እየን ዝበሃላ ዓሞታት። እወ። ንሳተንሲ ደሓና እየን ኢልክየን። ግን ብዙሓት ኣሕዋትና ኣብ ሶሻል ሚድያ ወፂአን ደሞዘይ ናይ ኣርባዕተ ወርሒ፣ ናይ ሰለስተ ወርሒ ተኸሊኤ፣ ይውቃዕ እየ። እዚ ኩሉ ወሊዱ እናሃለኹ እውን እወ፣ ንሱ እኮ እንትን ካብቲ ዝሓስቦ ነበርኩ ንማለት እየ እምበር፣ ሕማቓት፣ ብጣዕሚ እኮ እየን ሕማቓት። ግን ኣነ ዝሓስቦ ነበርኩስ ናፀፍዓ፣ በቃ ከም ደስተአን ኣብዚ ኮይነ ማለት እዩ፣ ገና ከይከድኩ። ካብኡ ግን ዳሕና ኮይኑ ፀኒሕኒ ካብቲ ዝሓስቦ ነበርኩ ንማለት እየ እምበር፣ ብጣዕሚ ፀገም ዘጋጥመን ኣሕዋትና ኣለዋ። ደሞዘን ኣብ ሰዓት ዘይወሃባ፣ ኣስሪሐን ዋላ ሲለን ዘየስርሓ ዘውፅአአንስ ኣለዋ። ብኸምኡታት ሰለስተ ኣርባዕተ ወርሒ ተጨነቐ። እወ። ሰሪሐንስ ከይተኸፈላ ዝኸዳ ኣለዋ። ዘይተኸፈላ ዝኸዳ ኣለዋ። ኣብ ከምኡስ ብዙሕ ፈተናታት እዩ ዘሎ ማለት እዩ። ብኸምኡ ተበጊሱ ዝሓማ ብዙሓት ኣሕዋትና እውን ኣለዋ ማለት እዩ። ብስነ ስርዓት ከይሕከማ ዶ ወይ ትሕከሚ ዶ ነይርኪ ንስኺ ሕዚ ካብቲ ሓሚምኪ ዝነበርኪ? ወዮ ምውፃእ የለን እኒአ እኮ። ተወፂኻ ንኸይትተሓዝ ወዮ። ከይንተሓዝ ስለ ንፈርሕ፣ ተወፂኻ ዳሕና፣ በተለይ ዓሞኻ ሒዛትካ ተኸይዳ ገለ ዳሕና ይሕኩምኻ እዮም። እወ። ግን ከይትወፅእ ስለ ትፈርሕ ኣብ ገዛ እያ ትሕመላ። ማንም ጓል መዳም ኣብ እንዳ ዓረብ ዝኾነ ባዕላ ሕክምና ገይራ፣ ዝኾነ በቃ ወይ ባዕላ ክትሰርሕ እያ ወይ ዝኾነ ገይራ እምበር፣ ክትወፅእስ ትፈርሕ እያ። ምኽንያቱ ትሰርሕ ከይዳ ወፂአ ተተተሓዝኩ ዝብል እምነት እዩ እኒኦ ኣብ ርእሳ። ኣብ ርእሲኡ ዕዳ ኣለዋ፣ ኣብ ዓዲ ዕዳ እኒኦ፣ ተፀበይቲ ኣብኡ ቤተሰብ ስለ ተፀበይቲ ዘለዋ። ቤተሰብ ስለ እኒኦ ኮፍ ትብል ስቕ ኢላ፣ እቲ ሕማም እናገደደ ይኸድ፣ ብኸምኡ ዝሓማ ብዙሓት ኣሕዋትና ኣለዋ ማለት እዩ። እስኺ ቀልጢፍኪ ዶ ሓዊኺ ሓሚምኪ ምስ ነበርኪ ከመይ ነይሩ ናይኺ? ጸኒሐ ነይረ እየ ዝተወሰነ፣ ካብኡ ገዲፍኒ ነይሩ ከዓ ንእሸን ሕዘ መወዳእታ እዚ ክትሓዝ ኣከባቢ ዳሕና ይሰርሕ ነይረ፣ ገዲፍኒ ነይሩ እምበር ነዊሕ ኮፍ ኢለ እየ ኣነ ካብ ስራሕ። ጭንቀት ዝኣክል እዩ ግን ትብሊ? ኣይ ናተይ ብጭንቀት ክብሎ ይኽእል ናተይ። ብቻ ግን ሓሚመ ነይረ። መድሃኒት ካብ ዓዲ ተላኢኸኒ ገለ እየ ዳሕና ኮይነ ነይረ። ካብዚ መድሃኒት ከይድኪ? እወ፣ ናይ ሓበሻ መድሃኒት። እንቋዕ ቀሊል ገበረኪ፣ እወ። እንቋዕ ሃለኸልና። ቅጽል ኣቢለ ክወስደኪ፣ ደቂ መዳም ትበሃላ፣ ካብ ምንታይ ዝተላዕለ እዩ ደቂ መዳም ማለት? እንታይ ማለት እዩ ትርጉሙ? ደቂ መዳም ማለት፣ መዳም ማለት ኦረዲ ሓላፊት ማለት እዩ። እታ ሰበይቲ ተዓሞና። መዳም ሽማ? መዳምስ በቃ ሓላፊትና፣ ከም ሓላፊትና ጌርና ምሽ ንወስዳ። ኣዎ። ከም መምህር ናይ ሓቂ፣ መምህር መጸውዒኡ ሓላፊት፣ ኣዎ። ሳዕ መዳም እያ። ስለዚ ደቃ ኢና ንኾን ደቃ ኣለና። ኢኹም ትኾና ኣለኽን ማለት እዩ። ሰብ ህዚ ከምዚ ካሊእ ነገር ገይሩ ዝወስድ ደቂ መዳም ማለት። እንታይ ድዩ? ደቂ መዳም ክከለስ ብስምስ የነኣእሱ እየ ዝረኣ ነቲ ሰብ። እው። ሕጂስ እንታይ ምባል እዩ? እንታይ ድዩ ዝተፈለየ ነገር ድዩ ኣለዎ ምንም ኮይኑ እዩ? መዳም ማለት በቃ ሓላፊት ንኽትብላ እንታ ተስርሐና ዘላ ኣካል መጸውዒ እየን ንዓተን። ሰኔ እንተን መዳም ደቃ ንኾን ኣለና። ደቃ ትኾና ኣለኽን ይኸውን ደቂ ማለት እዩ። መዳም ተባሂልና። እወ፣ ብዙሓት ከምቲ ኣብ ሶሻል ሚድያ ንሪኦ ክዝንጥሉ ወይ ከዓ ገለገለ ትርኢ ኢኻ። ብኸምኡ እዩ ዝመስለኒ። ብኸምኡ እንተኾይኑ ጽቡቕ፣ ቅጽል ኣቢለ ክወስደኪ። ናይ ኣብ ስዑዲ ዓረብ ዘለዋ ደቂ ኣንስትዮ ብዙሓት ገንዘብ ዝጥለማ ንሰምዕ ኢና ኣብ ሶሻል ሚድያ፣ ወይ እምነት ዝኸስራ ኣዎ። ብሰባት፣ ብኣሕዋተን፣ ብቤተሰብ፣ ካብ ምንታይ ዝተለዓለ ይኾን ትብል እዚ? ዝጥለማ መብዛሕትኡ ተረኣኻ ከዓስ ብቤተሰብ እዩና። ካብ ምንታይ ዝተለዓለ ክኾን ይኽእል? እቲ ቅርሺ ዝጠልምዎን ሲ፣ እቲ ቅርሺ ሲ ኮፍ ኢልካ ዝምፃእ እዩ ዝመስሎ ኣብዚ ዓዲ ዘሎ ሰብ። እቲ ናታተን ድኻም፣ እቲ ናታተን መስዋእትስ ኣይፈልጥዎን። ከምዚ እቲ ንዓኣተን ምጥላም ሲ ንዕኦም ቀሊል ነገር እዩ። እንቶም ኣብ ዓዲ ዘለዋ ሓዋ ወይ ወዲ ሓዋ ወይ ወዲ ከምኡታት እያ ትጠለም መብዛሕትኡ ስዑዲ ዘላ ጓል ማለት እዩ። ብወለደን ዝጥለማ እውን ኣለዋ። እዚ ሕዚ ንዓኣቶምስ ቀሊል ነገር እዩ እኒሀ። እቲ ቅርሺ ኮፍ ኢላ ትልእኸሎም ኣላ እዩ ዝመስሎም ዘሎ። እዚ ኩሉ ገጽ ሰብ እናረኣየት፣ እዚ ኩሉ ገጽ ሰብ እናረኣኻ፣ ሽንቲ ቤት እናሓጸብካ፣ ገጽ ዓረብ እናኸኣልካ ሰሪሕካ ትልእኾ ምሽ፣ ንዓኣቶም ኣብዚ ዓዲ ዘሎ ሰብስ ኣይርድኦን ማለት እዩ። ጓል መዳም ጥልመት ኣይምተገባኣን፣ ኣይምተገባኣን። እወ። ብዙሓት ይወቕሱ ኣብ ሶሻል ሚድያ፣ ይውቀሱ እዮም። ክሳዕ ዘይመለሱ እውን ኣለዉ። ካብተን እንትን ኣለዋ ብዙሓትስ ቅርሸን ዘይተመለሰን ዝተሓደጋ ደቂ ኣንስትዮ ገለዋ ከምዚ 1 ሚልዮን 2 ሚልዮን ገለ፣ ብእምነት ስለ ዝህብኦም ድዩስ ዋላ እንታይ እዩ ዝኸውን? ንሱ ከዓ ግዴታ ሰሪሕኻ፣ ሓደ ባዕልኻ በቃ ኣብ ትሕቲ እግዚኣብሔር ተኣምኖ ሰብ ኢጋማ ማለት እዩ። ቅርሺ ዝሕውል ክህልወካ እኒአዎ። ግዴታ ሰሪሕኻ ሲ ንስኻ ምንም ቀጥታ ተረክቦ ማለት እዩ። ቀጥታ መፂኡ ካብዛ እንዳ ዓረብ መፂኡ ካብዛ ዝሰራሕካላ እከብ ኢልካ ኢኻ ትህቦ። እዚ ግን እንታይ እዩ? ኣሚንካ እዩ። ሓንቲ ጓል ኣሚና ሂባ ዝጠልማ እንድሕር ኮይኑ ኣብ ከምዚ እዩ እክብ ኣቢለን ይህብኦ ገለ ምሽ፣ ኩሉ ግዜ ካብ ዘመላልሶ ኢለን ድዩ ገለ። ካብኡ እቲ ቅርሺ ብዙሕ ይኾን ወይ ብኡ ገይሩ ይጠፍእ ወይ ስልኪ ምልዓል ይኣቢ ገለ፣ ብኸምኡ እዩ መብዛሕትአን ዝጥለማ። ሕዚ ንዚ ሰብ እዚ ኣሚንካ ኢኻ ትህቦ ኣለኻ ዶ? እንድሕር ጠሊምካ ምንም ክትገብር ኣይትኽእልን። በቃ እምነት እዩ። ኣሚንካ ኢኻ ክትህቦ እኒአካ፣ ኣሚንካ ኢኻ ትህቦ ኣለኻ። ካብኡ ኣብ መንጎ ይጥለማ ማለት እዩ። ብዙሓት ከምኦም ዘጋጥመኒ ኣሎ። ሓደ ሓደ ኣለዉ ሓወልቲ ናይ እንዳማቶም ዝደልዩ። ብዙሕ ተይሉ በተለይ እቲ ገንዘብስ ዕፅውፅው ኣቢሎም እውን ጥርቅም ይብሉ ማለት እዩ። እና ግዴታ እዩ ሓዋሊ ክትሕዝ ዘለካ። ንምንታይ ሂባቶ ምናምን ይብል እዩ። ይብል ሰብ እወ። እወ። ንመን ከ ደኣ ክትህቦ ካብ ንመን ከ ክትህቦ? ሰሪሓስ ንሳ ኣብ ገዛ እያ ትውዕል ዘላ እኮ። ፀሓይ እኮ ኣይንርእን፣ ፀሓይ ርኢናስ ኣይንፈልጥን፣ ኣብ ገዛ ኢና። ካብ ገዛ ብስሪ ትወፅኣን ፀሓይ ትሪኣን? እወ፣ ስለ ንፈርሕ ኢና ክወስዱና እዮም ውፅእ ተይልካስ እኒአው ስለ ዝኾኑ፣ ግዴታ እያ። ንምንታይ መን ሃው ኢልዋ ገለ እዩ ዝለው ዘሎ ሰብ ከዓ ዋላ ወለዳ ኣይፈልጦን። እወ፣ ኣይፈልጦን ተመካራ። ግዴታ እዩ ክህልወካ ዘለዎ ዝሕውል ንዓኻ ማለት እዩ። እና ብኸምኡ ዝጥለማ ኣሕዋትና እውን ኣለዋ። እሺ፣ ጓል መዳም ከመይ ትገልፅያ ንስኺ? ጓል መዳምስ ብምንታይ ቃላት ክትገልፅያ ትኽእሊ? ማለት እቲ ጥንካረኣ፣ እቲ ሓቦኣ፣ እቲ ፅንዓታ፣ እዚ ኩሉ ናታ ሓቦሲ ብኸመይ ክትገልፅያ ትኽእሊ? ወይ ብኸመይ ክትገልፂ ንባዕልኽን ካባኻ ሓዊሱ? ጓል መዳም ኣነ ክገልፃ በቃ ልክዕ ሽምዓ ምሽ ንዓኻ ብርሃን ንባዕላ እናመኸኸትሲ ተብርሀልካ። ተብርህ፣ ንባዕላ እናመኸኸት ነቲ ህዝቢ ተብርሀሉ ኣላ። እወ፣ ሽምዓ እየ ክብላ ዝኽእል ጓል መዳም ማለት እዩ። ተኸኽ እናበለት ሓንቲ ብጃማ እያ ትሰርሕ። ጓል መዳም ማለት ሓንቲ ብጃማ ተኸዲና ኣብ ስራሓ ለይትን ቀትርን ኣብ ስራሕ ዝሰርሐቶ ንሳ ከምታ ልክዕ ከምታ ሽምዓ ዶ ትመክኽ ኣላ። ንመን ብርሃን ትህብ? ንወለዳ፣ ንኣሕዋታ፣ ንዝተፀገሙ፣ ብኸምዚ እያ ልክዕ ከም ሽምዓ እያ ኢለ ክገልፃ ዝኽእል ጓል መዳም ማለት እዩ። ጠንካራ፣ ኩሎ ውሽጣ ገይራ ፍሽኽ ትብል፣ ናይ ዝተፈላለዩ ፀገማት ትቐርፍ፣ ንወለዳ ለዊጣ ንባዕላ ትልወጥ እያ ጓል መዳም ማለት ማለት እዩ። ማንምስ ክዝንጥላ የብሉን፣ ክዝንጥላ እውን ኣይኽእልን። ኣብዚ ዓዲ ኮይና ይፈልጦን በርግፅ ዘሎ ካርተር። ሓንቲ ደቂቕ ዋላስ ምግቢ ክትበልዕ ዘየዕርፋ ኣዕራብ እውን ኣለዋ እየን። ነዚ ክኢላ እያ ንባዕላን ንቤተሰባን ትኸውን። ኮፍ ኢልካ ዝመፅእ ቅርሽስ የለን። ኣይኮነን ኣብ ስደት ዋላ ኣብ ዓድኻ ማለት እዩ። ሶሻል ሚድያ ተጠቃሚ ሓውና ምቕናይ ሃይለ ሚካኤል ዝበሃል ኣሎ፣ ፌስቡክ ዝፈልጦ። እወ። ሓደ ግዜ ወፂኡ ብላይቭ ደቂ መዳም ማለት ኦክሲጅን ናይ ትግራይ ማለት እየን ኢሉ ነይሩ። በቃ ብዙሕ ሰብ ሓቁ ኢልዎ፣ ኣነ ዋላ ሓቀን እየ ዝብሎ። ግን ብምንታይ ምኽንያት ኦክሲጅን ናይ ትግራይ እየን ደቂ መዳም ወይ ከዓ ናይ ስዑዲ ደቂ ኣንስትዮ ከም ዝበለስ ተረዲእኒ። ሕጂ ንባዕላ ገሊፃቶ። ደቂ መዳም ማለት ሽምዓ ማለት እየን እንዳተ፣ ሽምዓ ማለት ከዓ ንፈልጦ ኩልና እዩ። ክብሪ ኣለና ኣነ ብትኽክል፣ ብፍላይ ከም TDF፣ ከም ህዝቢ ትግራይ ኣብ ብፆትና ከምኡ እውን ኣብ ሰራዊት ብዙሕ ሓገዝ ኣበርኪተን እየን። ግን ሓደ ሓደ ግዜ ሞሳ ይረኽባ። እዚ ኩሉ እናሓገዛ እናሃለዋ ይዝንጠላ ትርኢ። እዚ ኩሉ እናሓገዛ እናሃለዋ ይከሓዳ፣ ይጥለማ ገለ ትርኢ። ጥልመት ዘይኮነ ዝግበአን ካሊእ ዝግበአን ነይሩ። እግዚኣብሔር ኣምላኽ ባዕሉ ይኽሓስክን። ንባዕልኽን ንስድራኽን ኣረ ንባዕልኽን ዳርጋ እኳስ ኣይኮናን፣ ንባዕልኽን ከይኮንክን ኢኽን ትኾናን ኣለኽን እሞ፣ እቲ ዋና ናብዚ መዐደሚ የብሎ መዓንቲ ኣብ ሶሻል ሚድያ ለይትን ቀትርን ኣብታ ዘለተን ትርፈን እትው ኢለን ዝሕግዛ፣ ኣብ ተጋደልቲ ምሕካም፣ ኣብ ተፀገሙ ምሕካም፣ ኣብቲ ናይ ሕዚ ዝነበረ እኳ ኣብዚ ናይ ሕፃፅ ብጣዕሚ ኣስተዋፅኦ ዝገብራ ዘለዋ ደቂ መዳም ኣሕዋትና ብዙሓት እየን። እንተዘይሃልየን እኳስ ክትብል ኣይትኽእልን፣ የለዋን እኳስ ክትብል ኣይትኽእልን። ኩለን ዳርጋስ ኩለን ብዓቕመን ይሕግዛ እየን። እዚ ናይና ሚድያ እውን ፊልም ፕሮዳክሽን ልዑል ምስጋና ኣለና። ነዚ ትገብራ ዘለኽን ወገናትና ክብሪ እውን ኣለና። ክብሪ እውን ይግበአክን እየ ክብል ዝደሊ። ብሚለ ኣቢለ ከኽብረክን ብጣዕሚ ነመስግን ኢና እየ ክብል ዝደሊ። ከም ህዝቢ ትግራይ ኮይነ እውን ከም TDF ኮይኖም ክገልፅ ከለኹ፣ ቀፂለ ሶሻል ሚድያ ትጥቀሚ ኢኺ ኣብ ፌስቡክ? እወ። ብኸመይ ጀሚርክዮ ሶሻል ሚድያ? ቢያንስ ግዜ ትስእን ኢኻ ካሊእ ካሊእ፣ ብኸመይ ኢኺ ጀሚርክዮ? ሶሻል ሚድያ ኣነ ክጅምር ከለኹ መጀመርያ ከምዚ ዓይነት ክሰርሕ ዝብል እንትን ኣይነበረንን፣ ማለት ሲ ሓፋር ኮንፊደንስ ኣይነበረንን ባይዛ። ዋላ ሕጂ እውን ኮንፊደንስ የብላን ግን። ብኣካል ሲ ኣብቲ ሚድያ ዝገብሮን ብኣካል ኣነ ነንበይነ እየ። እና መጀመርያ ኣትየ ፎቶ ሼር ክብል ንባዕሉ እኳ ፎቶ ተላዒለስ ብጣዕሚ እየ ዝሓፍር ነይረ። ኣይኮነን ከምዚ ኣብ ሚድያ ክርብሽ ምናምን ብቐልዲ ክሰርሕ ገለስ ኣይሓስብን ነይረ። እና ካብ መጀመርያ ከይደ ፌስቡክ ወይ ከፊተ ገለስ ፎቶ ፖስቲተስ በቃ ብሕፍረት ክሞት ኢለ ግደፎ። ትዝክርያ ናይ መጀመርያ ቪድዮ ፖስት ዝበልክያ? እወ ይዝክራ እየ። እንታይ ትብል ነይራ? እስቲ ካብኣ? ዝኾነት ጥቕሲ እያ ነይራ። ሓደ ሰብ ነይሩሲ ቆልዑ ንሃለና ክንዓቢ ደስ ይብለና፣ ምስ ዓበና ከዓ ቆልዕነትና ንናፍቖ ምናምን ዝብል ዘረባ ነይሩስ ብፎቶ ገይረ ፖስቲተ። መጀመርያ ተራእያትልኪ? ተራእያ፣ 200 ሰብ ርእይዋ። ሽዑስ 200 ሰብ ርእይዋ። ምንም ፍሬንድ ኣይነበረኒ። ኦኬ፣ ብቪድዮ እውን መፂእኺ ነይርክና መጀመርያ ቪድዮኺ? እወ፣ ናይ መጀመርያ ቪድዮ የለ። እወ፣ ናይ መጀመርያ ቪድዮ ካብኡ ምን ኣበልኩ ሰብ ይሪኦ ገለ እሞ ካብኡ ይፖስት ገለ ከምኡታት በቃ ከምኡ እናበልኩስ ግደፎ ረሲነ ተራሲነ። ተራሲንኪ ሽዑ? ኣራሲነ እወ። ደሓር ምጭፋር ጀሚረ ግደፎ። እስኪ ብድምፀይ ከዘይጅምር ኢለ እናረኣኹ። በቃ ይፍረጅ። ኣነ ህዝስ ካብዚኣተንስ እንታይ እኒአኒ ዘፍሊ ኢለ ቲክቶክ ገለ ምሽ ይርአን እወ። ካብዚአንስ ከምዚአን ዘይሰርሕ ገለ ኢለ ናይ መጀመርያ ቪድዮ የላ ነወዳትና መረቕከ ጀሚረ እያ። ኣነ ኸ እንታይ ድያ ዝገርመኒ እኾናሲ ሚሊ ባይዘወይ ዘን ፀጉራሲ ሓፀርቲ እየን ነይረን። ተቆንነን እሞ ኣብዚ ከባቢ እየን ዝበፅሓ ነይረን። ብዝበለፀ ንገርና እሞ። እወ፣ ሽዑ እኳ ደሓን ኣይተቆነንኩን ነይረ ገና እየ። ካብኡ ኣወዳት ትበሃል ፍጥረት ምናምን ፀሪፍክና? ኣይፀረፍኩን። እንታይ ደኣ? ከምኡ ኢለ ሰብስ ክትፀርፍ እያ እናተፀበየ። ኣቱም ኣወዳት ትበሃል ፍጥረት ግን ገለ ኢለ ተናዲደ ጀሚረስ። ሓሳብ ልብኹም የዝምረልኩም፣ ዕድመን ጥዕናን ይሃብኩም ምናምን ኢለ ወዲአ እያ። ኢለ ወዲአ እያ እና ብጣዕሚ ቫይራል ወፅያ። ሽዑስ ረእዮ መጀመርያ ቪድዮ እዩ 100,000 ካብ ተራእያ። ተራእያ ትርጊ? እወ። ዋይ ዋይ ብስር ክቕፅል እኒአ እዚኣ ምናይ ኢለ ግደፎ። ብድሕሪ ዳ መን ግሕዘኒ በቃ ናይ ሕማቕ ኮሜንት እኒኦ ምናምን ምንም ኣይመስለኒ ነገር ኮይኑ ለሚደዮ ተተሓይዘ ቪድዮ ከይሰራሕኹስ ኣይውዕልን ግደፎ። ኣንቲ መዓንቲ ግዜ ከም ትረኽብ ነርኪ ቪድዮ ንምስራሕ ገለ? እወ ንሳ እንታይ ድያ ስርሕ ኣቢልካ ዋና ነገሩ ናብ ምድቃስ ከዓ ኢኻ ትኣቱ። ኣብዛ ናይ ባዕልኻ መደቀሲ ኮይንካ ናይ ባዕልኻ ብድሕሪኡ ናይ ድቃስ ሰዓትካ ሰዊእኻ 2 ሰዓት ተኣኽለካ እያ። 8 ሰዓት ትድቅስ ተነይርካስ ክልተ ቀኒስካ ተን ሽዱሽተ ትድቅስ ነው እምበር ስራሕ ኣቋሪፅካ ዝስራሕ እውን ኣየስርሓኻን። ሞባይል ምሓዝ እኳ ኣይፈቕዳን ማለት እዩ ኣብ ስራሕ ግዜ። ካብታ ፀጉርን ፀላፍታ ቆርጫጭ። እውሃኡ ሽዑ ፀጉረይ ካብዚ ከይደ ላፅዮ ነይረ። ኣብዚ ባሕሪ ገለ ስለ ሕማቕ ስለ ጨው ምናምን ስለ ነበረስ ከይደ ወዲያውስ ላፅዮ ማለት ኢና። ብፀጉረይ ተወፃእኹስ እንታይ መስል ገለ ኢላ። ተቆኒንኪ ገለ እዩ። እዎ ቆልዓ ነይራስ ተቆኒነ ሰርጊታ ገይረ ምናምን ከምዚኣ ኮይናስ በቃ እዚ ስለ ዘይብሉ እምበር ብጣዕሚ እየን ሓፀርቲ። ኣብ ኣኮየን ዘብፅሓታ ስኢለን። በቃ ብስር ምንም ብኣየ ተፈላጢት ኮይነ። ድሓር በቃ እዛ ኮንፊደንስ ብኮንፊደንስ በቃ ብናይ ባዕላ ትኾርዕ ምናምን ኢሉ ሰብስ ብዙሕ ኣድንቖት ሂብኪ እዩ ሽዑ። ብጣዕሚ እወ ተሓጒሰ ኣነ ከዓ ምንም ዘይመሰለኒ ገሊኡ ሰብ ይፃረፍ ገለ ምሽ ወዚኣ መን ክመርዐዋ ምናምን ከምኡታት ነገር ምንም። ሶሻል ሚድያ ብዙሕ እዩ ዝመፅእ። እወ ብዙሕ እዩ ዝመፅእና። እቲ ዝበዝሕ ሰብስ በቃ ኩሉ ሰብ ፕሮፋይል ገይርኒ ነይሩ ንዓይ ንምትብባዕ ኢሎም። ንምድናቕ። እኳ ከምዚ እናገበሩስ ከምዚ ግሩፕ ነገር ፈጢሮምስ እዛ ፎቶ እኮ ሓንቲ እያ። ካብዚ ፕሮፋይል ገይሮምዋ ኩሎምና ብጣዕሚ ደስ ኢሉኒ። ካሊእ ዓለም ዝወነንኩ መሲሉ ተሰሚዕኒ ማርያም እና ሽዑስ ካብስ በቃ ከምዚ ኢለ ስለ ዝወፃእኹስ ገለ ኢለ ካብኡ ብድሕሪኡ እውን ብፅቡቕ ብፅቡቕ ነገር እናሰራሕኹ መፅየ ማለት እዩ። ተፈላጢት ኮይነ ኣብ ሶሻል ሚድያ፣ ኣብ ሶሻል ሚድያ ብዙሕ ኣፍረይቲ ዩቲዩብ ክፈት ኢሎም ድሕሪኡ ኣብ ቲክቶክ እና ፌስቡክ እንትን ምስ ኮንኩሲ ናብ ዩቲዩብ ዩቲዩብ ዘይትኸፍቲ ምናምን ዝብል ሓሳብ መፂኡለይ ካብ ተኸታተልቲ። ካብኡ ዩቲዩብ ከፊተ ማለት እዩ። ኣይሕፈሩንን ደሓን ዩቲዩብ እውን ይሰርሕ ነይረ ማለት እዩ። ተኸፋሊት ዶ ኮይንኪ ነይርኪ ኣብ ፌስቡክስ ከመይ? ኣብዚ ፌስቡክ እና ኣብ ዩቲዩብ ይኸፍለኪ ነይሩ? ኖ ኖ፣ ምኽፋል ኣይጀመረን ነይሩ። ገና እው ገና እዩ። ገና ዩቲዩብ ንባዕሉ ሕዚ እዩ ጀሚሩ ምኽፋል እምበር ኣይጀመረን ነይሩ። ገና ሽዑ በቃ ሽዑስ ወዲኤ ነይረ ምኽፋል ንኽጅምር ማለት እዩ። ቀረባ ግዜ ከፊተ ዩቲዩብ፣ ፌስቡክ ተኸፋሊት ኣይኮንኩን ገና እዩ ነይሩና። ሓደ ሓደ ግዜ እውን ትረብሺ ነይርኪ ኢኺ ኣብ ፌስቡክ። ንምዝንናይ ዝኣክል ንተመልከትቲ ኸዲስ ዋላ ረባሺት ኢኺ? ኣይ ረባሺት እኳ ኮንኩን ግን ረባሺት ኮይነ ዘይኮንኩሲ ብኡ በቃ ብረባሺት ተፈሊጠ። ብረባሺት ተፈሊጠ። በቃ ሲላ ቀላል ፍካስ ብኸምኡ ዶ ፈሊጦምኒ። ፍካስ ኢለክስ። ከምኡ ዓይነት ነገር ይሰርሕ እምበር እዚ ዝሰራሕክዎ ቪድዮ እኮ ቅድሚ ሰብ ይደግመን። በይነይ ገዛ ዓፅየ ጥራይ እየ ዝሰርሓ እምበር ሓፋር እየ። በቃ ሰብ እንድሕር እንትን ኢሉ ገለስ ዓይኒ ሰብ ነገር ኣለና። ኣብ ሰብን ኣብ በይነይንስ ይፈላለ እዩ። ብረባሺት ስለ ዝተፈለጥኩ ግን ቀልድታት ትሰርሕ ገለ ከምኡ። ረባሺ ተኾንካ ግን ትፍቶ ኢኻ ይመስለኒ ኣብ ሶሻል ሚድያ። ክትርብሽ ተለኻ ግን ነዚ እወ ንእሸን እንትን ዘድኒኦ። ክቡራት ተኸታተልትና፣ ሕዚ እውን ዕላልና ወግዕና ፅቡቕ ይህሉ ይኸውን እዩ። ከም ትፈትዎ ድማ ጥርጥር የብልናን። ሼር፣ ላይክ፣ ሳብስክራይብ እናገበርኩም ምሳና ቀፅሉ። እስቲ ኣብ ሶሻል ሚድያ ብዙሕ ሓደ ሓደ ነገራት ንርኢ ኢና። ሚሊ ናተይ ገለ ዝብሉ ከመይ ኣፍቃሪ ኣለኪ ዶ? ኣይ ከምዚ ስኢልካ ምስ ኩሉ ሰሓቕ ፀወታ ሶሻል ሚድያ ተጠቃሚ ኮይንካ ከዓ ስኢልካ ምስ ኩሉ ሰሓቕ ፀወታ ስለ ዝኾነሲ ካብኡ ከዓ ናይ እንጀራ ዓለም ስለ ነበርናስ ኣብ ናይ ስራሕ እምበር ናብኡ ከምኡታት እውን ቆልዕቲ ኢና ትመስል። ኣይተዳብኡና። ቆልዕቲ ኢና። እንታይ እዩ ዝበሃል? ሲንግል እየ ትለና ኣላ። ግን ክሕዛ እስቲ ኣብኡ ከለኹ ደሓን። ቅድሚ ናብ ምትሓዝኪ ንሓደ ሶሻል ሚድያ ተጠቃሚ ሓውና ኤፍሬም ነጋሲ ዝበሃል ኣብ ሱዳን ዝነብር መዓስከር ሕቶይ ተቐቢልኒ፣ ፍቕረኛይ ሕቶይ ተቐቢልኒ ዝብል ብዩቲዩብ እና ብፌስቡክ መፂኺ ሰሪሕኺ ነይርኪ። እዛ ፖስተር ገለ ርእያ ነይረ። ምስ ኤፊ ከመይ እዩ? ኣፍቃሪኻ ይኾነ ከመይ ቅርብኩም? ኣይ ንኤፍ እኳ ሽዑ ከማንስ ብዙሕ ኣይንፋለጠን ነርና። ኦኬ። ሃንደበት እየ ፕራንክ ገይረዮ እና ደዊለ ስኢልና ኮሜንት ኣብ ማሕበራዊ ሚድያ ከምኡ ንፋለጥ ኢና። መሓዙት ኢኹም? እወ። ካብኡ ደዊለ ንዩቲዩብ እየ ክሰርሕ ወዮ። ይቐርፅ ኣለኹ ድየ ዩቲዩብ ኒዕኒ ድየ ይፈልጥን ነይሩ ንሱ ከዓ። የፍቅረካ እየ ኢለ ሕቶ ኣቕሪበሉ ማለት እዩ። ኣቕሪብክሉ። ኣነሲ ሎሚ ፃሕ ክነግረካ እናበልኩ እየ እምበር የፍቅረካ እየ እንታይ ይመስለካ ምናምን ኢለ። ብጣዕሚ ደንጊፁ እቲ ቪድዮ ሪኢኻዮ ተኾንካ። ዘይተፀበየ ድዩ ኮይኑኻ? ካብ ሓደ ቆልዓ ኢኺ ኢልኒ ጭራሽ እኮ እዩ። ከማእ ገይሩ? ሓደ ቆልዓ ኢኺ ቀስ ኢልኪ ኢልኒ። ካብኡ ከዓስ ወዲ ንጓል ተሓተታ ባዕሉ እዩ እምበር ባዕላ ሓቲታስ ዘይኾን ነገር እዩ ምናምን ክብራስ ተቐምሰላ እዚ ዓይነት ድዩ? ከምኡ ኢልኒ። ወድሓር ፕራንክ ኢለዮ ብኸምኡ። እንታይ ኢልኪ ፕራንክ ምስ በልክዮ? ዩቲዩብ ኣለኪ ድስኺ ኸ ገለ ኢልኒ። ኩላ በያ ዩቲዩብ ከፊታ ገለ እንጀራ ትጋየላ ኢሉ። እወ፣ ከምኡ ኢሉኒ እምበር መሓዙት ኢና። እውን ከም ስደተኛታት ንሱ እውን ተፈናቐሉ እዩ። ኣብ ዳንሻ እዩ ነይሩ። እወ፣ ተፈናቐሉ። እወ። ከባቢና ግን ብሓደ እዩ ነይሩ። ንሱ ኣጋጣሚ ሱዳን ከይዱን ኣነ ናብዚ መፅየ እምበር። እወ፣ ኤፊ ኣብ ዘለኻዮ ሰላም ነልዕለካ ኣለና። ኣጋጣሚ ሰላም ንምነየልካ። እወ። ቢያንስ ኣፍቃሪ የብለይን ሲንግል እየ ኢላትና ኣላ። ሕዚ እውን ሓደ ሕቶ ኣለኒ እዩ። ኣይተዋሓጠለይን። እንታይ? ደሓን ቅፅል ኣቢለ ናብ እሱር ቅድሚ ምእታውኪ ወይ ከዓ ክትእሰሪ ከለኺ ብደንቢ ትዝከርያ ዶ? ትዝከርያ ዶ እታ መዓልቲ? እወ፣ ብደንቢ እየ ዝዝክራ። ክእሰር እንታይ መዓልቲ ነይራ? ኣብ ምንታይ እናሰርሓ ክፀኒሕኺ ተታሒዝኪ? ኣይ፣ ሓሚመስ ወፅየ ነይረ ኣጋጣሚ። ሕክምና ማለት እዩ። እወ፣ ሽዑስ ሓሚመ እየ ወፂአ እምበር ኣይምተተሓዝኩን እውን እየ ዝብል። ዝሮ ዝሮ ፅሕፍቶ ስለ ዝኾነ ናይ ኣምላኽ ኢና ተታሒዘ ከዓ ይብል ሓደ ሓደ ግዜ እምበር ሓሚመ መድሓኒት ኣምፅለይ ኢለያ ዝዓሞይስ ኣይምፅን ኢላትኒ። ኣብያትኪ? ኣብያትኒ እወ እምበር ዋላ ባዕላ መድሓኒት ኣምፂኣትለይ ገዛ ተዝሕጦ ዓሶ እያ ነይራ። ዓሶ ከመይ ከም ትገብረኒ ስለ ዝፈልጣ እወ ናይ ዓሶ መድሓኒት ኣምፅለይ እየ ኢለያ ነይራ እና ኣይምፅን ኪዲ ባዕልኺ ተሓኪምኪ ንዒ እያ ኢላት። ኢላትኪ? እወ ካብኡ ተሓኪምኪ ንዒ ኢላትኒ። ሽዑ ብጣዕሚ በቃ ተሸኒፈ ነይረ ማርያምን ክወፅእ ከማንስ ኣይከኣልኩን ባዕለይ። ካብኡ ዝሮ ዝሮ ኣብኡ ኣብዚ ጥቓ ገዛ ከባቢናስ ገዛ ክራይ ነይሩ። ናብኡ ወፅየ መድሓኒት ኣምፂኦምለይ ገለ ተሓኪመ ውሒጠ መድሓኒት ሕከም ኣይከኣል ፈሪሐ እኒኦ ከይኸድ ንሕክምና መድሓኒት ገዚኦም ኣምፂኦምለይ። ኣምፂኦምልኪ? እወ መድሓኒት ውሒጠ እናተመለስኩ ናብ ስራሕ ማለት እዩ። ናብ ስራሕ ናብቲ ገዛ ትሰርሕሉ ስራሕ? እየ ተታሒዘ። ሃንደበት እዮም ሒዞምኺ እኒኦ? ኣቑሑትኪ ዋላ ገለስ ኣይሓዝክን ዘለኺ? ኣቑሑት እኒኤ እባ ወዮ ኺዲ እያ ወለ ኢላትኒ ነይራ። ኪዲ ኢላትኒ ወዮ ክዳውንተይ ምናምን ጠቕሊለ እየ ከይደ እኒኤኹ ናብ ገዛ ክራይ ማለት እዩ። ኣርባዕተ መዓልቲ ተቐንየ ካብኡ ሕሽኒ ገለ ኢለ ናብኡ ናብቲ ስራሕ እውን ኣይኮንኩን ይምለስ ነይረ። ንሳ ኦረዲ ስለ ዘውፀአትኒ ሓደ ግዜ ኮሪ እያ ወፂአ እኒኦ ከይምፅን ስለ ዝበለትንስ ፀሊአ እያ ገለ ናብ ካሊእ ስራሕ እየ ንኸድኩ ነይረ። ቆልዑ እውን ነይረና ንምሳይ ክልተ ሰለስተ ኢና ነይርና ኣብ መኪና ንኸድና። ካብኡ ምፅእ ኢለ። ሰለስተ ኢኹም ተታሒዝክን? እወ ሰለስተ ኢና። እወ ኣብዚ እንታይ ድዩ ዝብል መሲልኒ ሶሻል ሚድያ ተጠቀምቲ ሓደ ሓደ ይሰምዖም እዩ። ሚልሲ ባዕላ እያ ተታሒዛ ገለ እዩ ዝብለኪ። እወ ኣብዚ እውን ከብርሀሎም ዝደሊ ከማን ቪድዮ ክሰርሕ ናበልኩ ነይረስ ስእለ እንታይ እዩ ኸ ኖርማል ኢለ እና ባዕላ እያ ተታሒዛ ዘበሎም ምኽንያት እውን ሓቆም እንድዮም። ኣነ እውን ስርሐይ ከይገድፍ ቻዋት ኢለ ፖስተ። ሽዑ ሕዝ ምስ ኣበሉናሲ ዓላ ጸል ሞባይልና ኣይሕደጉናን ነይሮም። ሽዑ ንሽዑ ሽዑስ ኣይሕደጉናን ቀልጢፎም። እቶም ሰበሉና ናብ ዝኾነ ግዜ ናብ ዝኾነ ገዛ ነይሩ እቶም ሰበሉናስ ከም ዝተተሓዝና ርጉፅ እንድዩ እኒኦ። ግን ሞባይል ንብረት ገለስ ኣይሕደጉናን ገና እዮም እና ቪድዮ ነይራ ኣነ ከዓ ቻት ኢለ ቻው ኢለስ እናጨፈርኩ ገለ እዩ ነይሩ ኢሉ ፖስት ገይረ እየ። ሰሪሕኽዮ ዝፀናሕኺ ድዩስ ናብ ሽዑ ዝሰራሕኽዮ እዩ? ኣብ መኪና እናኸድኩ እየ ቀሪፀዮ ከማን። ሽዑ ንሽዑ ተኣሲርኪ እናኸድኪ? ኖ ኖ፣ ቅድሚ እባ ቀሪፀዮ፣ ቅድሚ ናብዞም ኢዶም ምእታውናስ ስኢለ ኣብዚ መኪና ኮይነ ገለ ቀሪፀዮ፣ እቲ ቪድዮ ሴቭ ገይረ ነይረ። ካብኡ በቃ ምስ ሓዙና ቻው ተበሉ ገለ ኢለ ፖስት ኦረዲ በቃ ከም ዘይትወፅእ ተረዲእኪ ማለት እዩ። ተረዲእኒ እዩ። እወ ተረዲእኒ። ከምዚ ሒዞምና እዮም ያን እቶምና እኮ ምናምን እወ፣ ብዙሕ ሶሻል ሚድያ ተጠቃሚ ብፍላይ ናይኪ ተኸታተልትኺ ብዙሓት እዮም። ደሃይኪ ክገብሩ ርእየዮም ነይረ። ሚሊ ናበይ ከይዳ፣ ብዳሕና ድያ፣ ደሃይ ኣባ ግበሩ ገለ ዝብልስ ብዙሕ ናይኪ ፎቶ ክዘዋወር ርእየ ነይረ ሽዑ ወቕቲ። ድሕሪኡ ጠፊእኺ በቃ ጠቕሊልኪ ካብ ሶሻል ሚድያ። ግን ኣብታት ሓንቲ ቪድዮ እንታይ ድየ ርእየ ነይረ፣ ኣጋጣሚ ፍትና መጨረሻ ወቕቲ መሰለኝ እንተዘይተጋግየ ሓንቲ ቪድዮ ሰሪሕኺ ነይርኪ ብዛዕባ ነጓላት ተጠንቅቕየን ነይርኪ ንደቂ ሄዋን። እወ፣ ዝኾነ ንሰብኣይ እንታይ እያ ነይራ እስቲ? እወ፣ እስቲ ንገርዮ። ብጣዕሚ ኣነ ኸስ ዝገርመኒ ነገር ሰላማት ምናምን ከምኡታት እያ ነይራና። ናብ ሰብኣይ ሓንቲ ጓል ትቐርብ ምናምን ከምኡታት ብጣዕሚ እያ መሰሓቂት፣ ዋላ ኣብ ስክሪን ነቕምጠሎም ኢና። ንስኻ እታ ሰብኣይ ንስኻ ለ ዓሪፍካ በቃ ህልል ኣቢልካ ምስ መናኻ ኢኻ ትመፀኒ ምናምን። ከምኡታት እያ ነይራ። እታ ቪድዮ ናይ መወዳእታይስ ንሳ እያ። ብድሕሪኡ ፖስተትኩ። ዝፖስተትኩ ዋላ ብድሕሪኡስ ኣብ 24 እዩ ነይሩ። ኣብ 24? እወ፣ እዚ ሙዚቃ ገለ ዝብለካ ኣለኹስ ኣብ 24 ስቶሪ እየ ፖስት ገይረ እምበር ናብ ፖስት ዝገበርኳ ናብ ታሕቲ ናብ እንዳ ኮሜንት ኖርማል ከምኣ እያ፣ ከምኡታት እያ ነይራ፣ ብጣዕሚ እያ ትስሕቕ። እወ፣ ርእየያ እየ። ቻታ ዓበየልካ፣ ፀጉራ ነውሐልካ ምናምን ትኸድ፣ ክሳድካ ክሰብረካ ምናምን ከምኡ እያ ነይራ እታ ቪድዮ። በቃ ህልል ለቢልካ ምስ ወዳእካ ኢኻ ትመፀኒ። እታ ናይ ቀፃሊ ፀየለ። ህልል ማለት በቃ ዜርካ ውድእ በቃ ምስ መነኻ እዩ እኒዋ ኩሉ ነገር ምስ ተመነወካ። ማክሳዕ ሕጂ ሃልሊ ዘሎ ሲንግል የትልና ዘለኻ ዳ ማለት እዩ። እወ። ካብኡ ከምኣ እያ ነይራ። ካብኡ ቻዋት ኢሎም ምስ ፖስተትኩ ባዕላ እያ ተታሒዛ፣ ምስኡ ተታሒዙ እዩ ሰብ። ተታሒዙስ እወ። ባዕላ ተታሒዛ ኢልና ከምኡ ይብል ባዕለይ ኮንኩን ተታሒዘ ክሰርሕ ኢለ እየ ከይደ፣ ናይ እግዚኣብሄር ፍቓድ ኮይኑ መፅየ እምበር ኣብዚኣ እየ ከብርሀልኩም ኢለ ነይረ። በሪሂልና እዩ። ክቡራት ተኸታተልትና፣ ሕዚ እውን ዛዕባ ዕላልና ደስ በሃሊ ይህሉ ይኸውን፣ እንቋዕ ኣብፀሐኩም እናበልና ኢና። ልደት ኣብ ዝተፈላለየ ኩርናዕ ዓለም ኮይንኩም እትከታተሉን ተብዕሉን ዘለኹም ደቂ ተዋህዶ እምነት ክርስትና ዝኾንኩም እንኳዕ ኣብፀሐኩም እናበልና ኢና። ሕዚ ድማ ናብ ድምፃዊ ሚካኤለ ጣዕመ ክንሰግር ኢና። ንእሽተን መዘናግዒ ግድን ከዝናንየና ኣለዎ። ብዛዕባ ናቱ ኢንተርቪው ካሊእ መዓልቲ ቀስ ኢልና ንምለስ ኢና። ፅቡቕ ስራሕቲ ስለ ዘሎ ድሕሪኡ ክንምለሰኩም ኢና። ሎማዓንቲ ግን ምሳና ኮይኑ ግርማ ሞገስ ኮይኑ ትርእይዎ ኣለኹም ዓብሊልና ኣሎ። መዳምቕና ኮታስ ባህልና እንታይ ይመስል ዝብል፣ ከምኡ እውን ሓደ ሓደ ጣዕሚ ዜማ ክምግበና እዩ። እስቲ ኣብ ስደት ዘለዉ ናፍቖት ዘለዎም ኣሕዋትና ጋብዘና እስቲ ብዛዕባ በዓል ልደት ኣቢልካ። ኣይጥዕምን፣ ኣይጥዕምን፣ ተጋሩዋይ ዝብልስ ኣይጥዕምን። ኣይጥዕምን፣ ኣይጥዕምን፣ ወዲ ዓድኻ ዘይብልስ ኣይጥዕምን። ኣይጥዕምን፣ ኣይጥዕምን፣ ወዲ ዓድኻ ዘይብልስ ኣይጥዕምን። ኣይጥዕምን፣ ኣይጥዕምን፣ ወዲ ዓድኻ ዘይብልስ ኣይጥዕምን። ኣይጥዕምን፣ ኣይጥዕምን፣ ወዲ ሩባኻ ዘይብልስ ኣይጥዕምን። ኣይጥዕምን፣ ኣይጥዕምን፣ ወዲ ዓድኻ ዘይብልስ ኣይጥዕምን። ስለለለይ፣ ስለለይ ደመኔ፣ ስለለለይ፣ ስለለይ ደመኔ፣ ኣብ ስዑድያ ኣብ ሸገር ዘለኹም፣ ኣሜሪካ ካናዳ ዘለኹም፣ ሰላም፣ ሰላም፣ ሰላም ንኹልኹም፣ ሰላም፣ ሰላም፣ ሰላም ንኹልኹም፣ ሰላም በሉለይ፣ ሰላም ንኹልኹም። ዓለሌ፣ ዓለሌ፣ ዓለሌ። ዓለሌ፣ ዓለሌ። ኣታ ዓለሌ፣ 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 ምሳኹም እየ ዝዕለ። ዓለሌ፣ ዓለሌ፣ ዓለሌ። ኣታ ዓለሌ፣ ዓለሌ። ኣታ ዓለሌ፣ ዓለሌ፣ ዓለሌ። ኣታ ዓለሌ፣ ዓለሌ፣ ዓለሌ። ዓለሌ፣ ዓለሌ። እኮ ዓለሌ፣ ዓለሌ፣ ምሳኹም እየ ዝዕለ። ኣታ ዓለሌ፣ ዓለሌ፣ ዓለሌ። እኮ ዓለሌ፣ ዓለሌ። ኣታ ዓለሌ፣ ዓለሌ፣ ዓለሌ። ደርቦ። ስላለላለይ፣ ስላለላለይ፣ ስዲዲዲዲ፣ ስዲዲዲዲ። ሕደገይ ተለዓለኒ፣ ሕደገይ ተለዓለኒ፣ ሓደ ዓደይ ይሕሸኒ፣ ተጋሩዋ ይሕሸኒ። እንከኒ፣ እንከኒ፣ እንከኒ። ክንላዕል ኢና ንመስል። ሓዘኒ፣ ሓዘኒ፣ ሓዘኒ። እንከኒ፣ እንከኒ፣ እንከኒ። ስዲዲዲዲ፣ እሺ። ስዲዲዲዲ። ከዓመፀኒ፣ ከዓመፀኒ። ትርጉወኒ፣ ትርጉወኒ። ኣብቲ ልደተይ ከፃውተኒ፣ ከፃውተኒ። ሓዘኒ፣ ሓዘኒ፣ ሓዘኒ። እንከኒ፣ እንከኒ፣ እንከኒ። ሓዘኒ፣ ሓዘኒ፣ ሓዘኒ። የኽብረልና፣ ሞያኹም የዳብረልና። ኣሜን። ኣጋጣሚ እናረበሽና ኢና ንነብር፣ ናይና ድምፂ ይሕወስ ነይሩ። እወ። ግን ኣይተሓዘልና ስምዒት ይመስለና፣ ነባላሽ ነበር ኢና። ክብረት ይሃበልና ድምፃዊ ሚካኤለ ጣዕመ፣ ኣዚና ኢና ነመስግን። ክቡራት ተኸታተልትና፣ ተመሊስና መፂና ኣለና ድሕሪ እዛ ምጭውቲ ዝኾነት ዜማና። እሺ ሚሌ፣ ካብ ስደት ምስ ተመለስኪ ዓዲ ከመይ ጸኒሕኪ? ምስ ተመለስኩ ዓዲ ዝሮ ዝሮ ደሓን እዩ። ማእኸል ኣይኮን፣ እቲ ዝገደፍናዮ እኮ ዋላ ተዘይኮነ። እወ። ግን ሽዑ ምስ ተተሓዝኩ ክነግረካ ኣይኽእልን፣ ብጣዕሚ እየ ተሓጒሰ ነይረ። ተሓጒስኪ? እወ፣ ዓደይ ክኸድ ኢለ። ክንደይ ዓመት ኢኺ ጌርኪ እኒኹም ቢያንስ? 2 ዓመት እንደ ገይረ፣ ግን ስቲ ዓዲ ጸሊኤዮ። ጸሊእኽዮ? እወ፣ ብጣዕሚ እየ ጸሊኤ ነይረና። ምስ ሓዙነ ቃስ ምንም ኣይመሰለንን፣ ዳርጋ ይበኽያ ገለ። እተን ምሳይ ነበራሲ ኣጋጣሚ ሰምዓን እውን ይህልዋ እየን። እወ። ኢለ ነይረ ኸዓ፣ እንታይ ዝኾነ ኣለዋ፣ ንዓዲ ክንደይ ትኸዳ ኣለኽን ገለ ኢለን። ትኽእል እስኺ ዘርከብኪ ግዛዕ፣ በቃ ሽዑስ ሕጉስቲ እየ ነይረ። ካብኡ እስር ቤት ደሓን ኢና እውን ኣይተኣሰርናን። ሽዑ እውን ክንደይ ወርሒ ጸኒሕኩም ኣብ እስር ቤት? ወርሕን ክልተ ሰሙንን። ወርሒ ክልተ ሰሙን? ዕድል ከም እስር ቤት ሰፊሕ እዩ። ኣይበሃልን፣ ዕድል እዩ እምበር፣ እስካብ እዚ ዘይወፁ ኣለዉ ብዙሓት ኣሕዋትና ማለት እዩ። ምሳና ተታሒዞም ማለት ዘይወፁ ኣለዉ፣ ግን ዕድል ነይሩ። ብቻ መፀ ግን ካሊእ ነገር ተቐያይሩ እዩ ጸኒሕኒ። እቲ ዓዲ? እቲ ዓድስ ኩላ ነገር ብቕርሺ እያ ኮይና፣ በቃ ግደፎ። 5000 ሒዝካ ናብ ዝኾነ ከይድካስ ሻይ ሻይ በቃ። ምንም ከይሓዝካ እኮ ጥራሕኻ ትምለስ። ብኢኮኖሚ ከዓ በቃ እንትን ኮይኑ ጸኒሑ። እወ፣ ዕርዩ እናወደቐ ስለ ዝኸደ። ሰሪሕኺ ዶ ዳሕና ቅርሺ ነይርኪ ኣኪብኪ ዶ? ዳርጋ ኣይሰርሓን። ማለት ሲ ተሓጒስኪ ዝኒኺ ዓዲ ምምጻእኺ ጥራሕ ድዩስ ዋላ ዝኣኽለን እንታይ ሒዘ እየ ገለ? ዋይ፣ ዓዲ ምምጻእ ይባስ ኢለ በቃ እምበር ይኣኽለኒ እኮ ይበሃል ኣለዉ ከይድካ እውን። እወ፣ ኣይ፣ ተመስገን እኳ ይበሃል እንዲ ሓቅኺ ኢኺ። ተመስገን ብስሮ ይበሃል፣ ሕማቕ እዩ ዓዲ። ማለት ሰብ ዳርጋ እዚ ኩሉ ቅርሺ እናረኸበስ ኣየመስግን። ካብ 10 ዓመት ንታሕቲ ተቐሚጠን እውን እወ። ተመስገን ኢላ ትመጽእ የላን። ንሓዝዎን ገለ ከምኡ እምበር። እወ። ሲለ ዓደይ ንኽመጽእ ጥራይ እምበር ምንም ዋላ ዝሰራሕኽዎ ቅርሽስ 2 ዓመት ማለትስ ምንም ግዜ ዘሎ ኣይኮነን፣ ተሰሪሑ ማለት ኣይኮነን። ወለድኺ ኣብቲ ዝገደፍክዮም እንዳቦኹም ዶ ጸኒሖምክስ ዋላ ናብቲ ናይ መዓስከር ቦታ ኣትዮም ጸኒሖምኪ ሽዑ ምስ ተመለስኪ? ኣብ መዓስከር እኳ፣ ኣብ መዓስከር ኣይነበሩን መጀመርያ፣ ኣብ ገጠር ኢና ነይርና። እወ፣ እንዳ ቤተሰብ። እወ። እዚ እወ፣ ኦኬ። ካብኡ ናብ ከተማ እንትጮ ወሪዶም ማለት እዩ። ኣብ ከተማ እንትጮ ወሪዶም እወ። ጸኒሖምኪ? እወ፣ ከተማ እንትጮ ጸኒሖምኒ፣ ሕዚ እውን ኣብኡ እዮም ዘለዉ ማለት እዩ። ብምንታይ ይመሓደሩ ኣለዉ ደኣ ሕዚ? በቃ ምንም፣ ኣነ እውን ሃለኹ ነይረ፣ ካብኡ ትውጥሪ እዮም ነይርኪ ሽዑ፣ ሕዚ ኸ? ሕዚ ካብኡ ሓደ ሓደ መንግስቲ እውን እኽሊ ገለ ርዳእታ ነገር። ተፈናቐልና ይህብ እዩ ሓደ ሓደ ግዜ። ብኸምኡ በቃ ህይወት እዩ። ኣብ ሳልስቲ፣ ኣብዚ ሰለስተ ሰሙን፣ ኣብ ሰለስተ ወርሒ ገለ ድዩ ዝህብ ይመስለኒ፣ ሓደ ሓሊፉ። ሓደ ሓሊፉ እዩ እምበር ብዙሕ። ግን ንሱ ነቲ ተፈናቐል ኣዕጋቢ ይኾነ ብጣዕሚ። ዋላ ሓንቲ። ኣብ ሕጻጽ ወይ ከዓ ኣብ ዝተፈላለየ መዓስከራት ትግራይ ዘሎስ ብጣዕሚ ኣብ ሞት እዩ። ኣጋጣሚ ንእሽተን ባዕልኻ ሰሪሕኻ ትኣትወሉ፣ ትድረረሉ ወይ ትሓርሰሉ ቦታ ተዘይሃሊካ፣ ናይ ሸቐጥ መኣድታት ተዘይሃሊካ ከቢድ እዩ። ሕዚ ኢሎም ተኻርዮም እዮም ዝነብሩ ኣለዉ። እወ። ከምኡ እዩ እና ዞሮ ህይወት ይቕጽል ተላሚዱ። ምስ ኣተኺ ኣብዚ ምስ መጻኺ ሶሻል ሚድያ ኦረዲ ርሒቕኪ ኣለኺ። ሶሻል ሚድያ ከመይ፣ ናፊቕክዮ ዶ? ከመይ ተረቢጽኪ ዶ? ወይ ኦረዲ ኣካውንትኺ ምሳኺ ሒዝክዮ መጺኺ ዋላ እንታይ? ኣካውንተይ ሞባይልና ስለ ዘሕደጉና ኣካውንተይ ኩሉ ኣይነበረን። ምሳኺ ኣይነበረን? ዋላ ዩቱብ፣ ዋላ ፌስቡክ ምንምስ ኣይነበረንን። ሞባይለይ እያ ወሲዶም። እንታይ ገይርኪ ደኣ ሽዑ? ያንስ ተረቢጽኪ ዶ ተረበጽኪ? ብጣዕሚ ተጨኒቐ። በቃ እታ ወርሕን ክልተ ሰሙንን ንዓይ ዓመት እያ ኮይናትኒ። ባይዘ ካብዚ ጥፍእ ኢልካ ሞባይል ዘይትሪአሉ፣ ሰዓት እኳስ ዘይትሪአሉ ብጣዕሚ እዩ እስር ቤት ማለት እዩ። ህንጥው ኢለ መፅየ ምስ ኣበየኒ እቲ ፌስቡክን ናይቲ በቃ ብሓደ ግዜ ተናሲሐ ዳርጋ ንምንታይ ሞራል ስብር ኢለዎ። ካብኡ ናይ ፍቓድ ፈጣሪ እዩ ዝሮ ዝሮ ተኸፊቱለይ ኩሉ ነገር። ሓድሽ ከፊቱ ግን መሰለኒ። ሓድሽ ከፊተ ሽዑ መፅየ ብጣዕሚ ሰብ ተቐባቢሉኒ። ተቐባቢልካ፣ ተባቢዕኪ ሰብ ሓደ ገለ ግዜ በቃ ውሽጢ ሰሙን ዘይመልስ 10,000 እያ። ንኣተኺ ትግራይ ይኣቱ ኣለኹ ገለ ኢልኪ ቪድዮ ሰሪሕኺ ነይርኪ። ዓዲ ኣትየ ብሰላም ወፂአ ካብ እሱር ገለ ኢልኪ። ሰሪሐ ሽዑስ ሽዑ ንሽዑ ድዩ ብጣዕሚ ከፊትክዮ? ቫይራል ወፂኡ። ሽዑ ከፊቱ ሓድሽ እዩ። እወ ዶ? ምንም ፎሎወር ኣይነበሮን፣ ግን ግደፎ ኩሉ ሰብ ሸር ገይርዎ፣ በቃ ሰብ ባኒአኒ እዩ ኢለ ኢለ ተስፋ ጌርኪ? ተስፋ ገይረዎ። ካብኡ ዩቱብ ከፊተ ከ ክገብሩለይ ዶ ይኾን ዝብል ተስፋ ነይሩኒ። ሓድሽ ወይ ሓሳብ ነይሩኒ። ዝነበረ ኣካውንትኺ ስለ ዘይነበረ። እናበልኩ ኣጋጣሚ ተኸፊቱለይ። በዚ ኣጋጣሚ እዚ ከመስግኖ ዝደሊ ኣፊ ኒጋማን ዝብል ቆልዓ ማለት እዩ። ፖስት እኳ ገይረ ነይረ እየ ኣብ ፌስቡክ እና ንሱ የዕሪለይ ኩሉ ነገር። ብዙሓት ሞኪሮምዎ ኣብይዎም እዩ። ንሱ ግን ኣዕሪለይ ብጣዕሚ ከመስግነካ ይደሊ ኤፌ ደጊመ ደጋጊመ ማለት እዩ። ኩሉ ነገር ልዕሊ 50,000 ዝሓዘ ፌስቡከይ፣ ዩቱብ 5,000 ሰብስክራይብ ኣመሊስለይ። ሕዚ ጽቡቕ ይሰርሕ ኣለኹ። ኦኬ፣ ስለ ጽቡቕ ትንቀሳቐስ ኣለኺ ዶ ሕጂ? እወ፣ ሕዚ ይሰርሕ ኣለኹ እየ ምስ መጸኒ። እንታይ ክትሰርሒ ትደሊ ኣብዚ ዓዲ ሕጂ? ኦረዲ ስደት ወይ ተመሊስኪ ትኸዲ ትደሊስ ዋላ ኣብዚ ሰሪሕኪ ትልወጢ ገለ ትሓስቢ? ሰሪሐ እውን ክልወጥ ይኽእል እየ ኣብዚ ዓዲ ሲ። እወ። ተሰሪሕኻ፣ ኣብ ስደት ሰሪሕኻ፣ ኣብ ዓዲ ሰሪሕኻ፣ በቃ ኣምላኽ ይመሰለሉ ተይሉካስ ትልወጥ ትኽእል ኢኻ። ኣተሓሕዛ ወይ ከዓ ዝኾነ ትመርጾ ነገር ስራሕ እዩ። እወ፣ ትመርጾ ስራሕ ካብ ኣተሓሕዛ ናይ ባዕልኻ እግዚኣብሔር እውን ተተሓዊስዎ። ተስፋ ዘይምቑራጽ። እወ፣ ሕዚ ተስፋ ከይቆረጽኩ ጎና ጎኒ ሶሻል ሚድያ ስርሐይ ጀሚረ ኣብ ዓዲ ክሰርሕ ተስፋ ይገብር። ስደት ኣነ ማንም ሰብ እውን ኣይመክርን፣ በተለይ ንስዑዲ እስካብ ሸውዓተ ወለዲ ኣነ ክኸዶ ኣይመክርን። ኦኬ። ማርያም ብጣዕሚ ከቢድ ፈተናታት ስለ ዘለዎ፣ ክምለስ ናብ ገጸይ እውን ኣይሓስብን ማለት እዩ። ዓዲ ኣብ ዓዲ ኮይንኪ ክትልወጢ ኢኺ። ተባብዑና ጥራሕ። ስለዚ ኣብ ዝተፈላለየ ኩርናዕ ዓለም ኮይንኩም ትከታተልዋ ዘለኹም እዛ ሓፍትና እዚኣ ዓቕማ ብዝኸኣለቶ ክትከራኸር እያ። ንስኻትኩም እውን ሓግዝዋ፣ ኣብ ጎና ኩኑ። ንሕና እውን ከም ፕሪሞ ፊልም ፕሮዳክሽን ኣብ ጎንኺ ኣለና ኢና ክንብለኪ ንደሊ። በርትዒ ጥራሕ። ስደት ናይ ግዝያዊ መፍትሒ እምበር ዘላቒ መፍትሒ ኮይኑ ኣይፈልጥን እዩ። ዘላቒ መፍትሒ ኣብ ዓድኻ ኮይንካ እንተ ደኣ ሰሪሕኻ፣ ኣብ ዓድኻ ኮይንካ ስራሕ ከይነዓቕካ እንተ ደኣ ሰሪሕኻ እዩ ተው ዘሎ ዝልወጥ ዘሎ ወይ ካልእ ካልእ ኮይኑ ዘይኮነስ ርሂፅ እዩ። ስለዚ ንሕና እውን ንሱ ኢና ክንመኽረኪ ንደሊ። ነቶም ናብ ስደት ዝውሕዙ ዘለዉ፣ እተን ኣብ ስደት ዘለዋ መናእሰይ ኣሕዋትና ከምኡ እውን ደቂ ተባዕትዮ ትብልዮም መልእኽቲ ወይ ከዓ እዚ ናይ ስደት ኩነታት ተሕልፍሎ መልእኽቲ እንታይ እኒኢኪ? ኣነ ንመናእሰይ ከሕልፍ ዝኽእል ባይ ዘ ወይ ብክልተ ነገር እየ። ብሓደ ገፁ እውን ኣብ ዓድኻ በቃ ሰሪሐ፣ በቃ እቲ መንእሰይስ ተስፋ ቆረፅ ኮይኑ ቢያንስ ምዕራብ ትግራይ ተዝኽፈት እኳ ስደት ከቋርፅ ነይሩ እዩ ዝብል ግምት እኒአና ኣነ። ተዝኽፈት ምዕራብ ትግራይ። ተዝኽፈት ነይሩ ስደት ከቋርፅ ነይሩ እዩ፣ ሰሪሑ ክልወጥ ነይሩ። ሰሪሕኻ ምንም ገንዘብ ዘይብልካ ስራሕ ክትጅምር ኣይትኽእልን። ልቓሕ ብመንግስቲ እኳ ዘየለኻ መንግስቲ ተለቂሕኻ ስራሕ ከይትጅምር። ብኩሉ ነገርስ በቃ ይሕሽ እዩ። በቃ ዓድኻ ምሟት ምሟት በቃ ዓድኻ ስለ ትብል እምበር ስደት እውን ሓቁ እዩ መሪርዎ እዚ። ሓቁ እዩ ትብሉ ሓደ ሓደ ግዜ። እወ፣ በቃ ማለት መንግስቲ እውን ዝኾነ እንትን ኣይገደፈሉ። እወ፣ እዚ ናብራ እውን ብጣዕሚ እዩ ከቢድ እኒኦ። እቲ ዝኸፍአ ግን ከዓ ስደት እዩ። በቃ ክንደይ መናእሰይ ይተርፉና ኣለዉ፣ ክንደይ ጓላት ምንም ዘይጠዓማ ዓለም መናእሰይ ከምኡ ኣወዳት ኣብ መንገዲ። ካብዚ ከዓ ዓድኻ ይሕሽ በቃ። ዋላ እታ ፍርቂ እንጀራኻ በሊዕኻ ኣብ ዓድኻ ሰሪሕ ስራሕ ትምኮር። እስካብ ሰላም ዝፈጥረልና ኣብ ዓድኻ ምምኳር ይሕሽ የብል ሰብ ዝምክረና። ዓድኹም ዝተኻእለ መጠን ኣብ ዓድኹም ሰሪሕኩም ክትልወጡ ፈትኑ ይብል ንመናእሰይ ትግራይ ማለት እዩ። ኦኬ፣ ጽቡቕ፣ ክብሪ ይሃበልና። ሑመራ እንድሕር ተኸፊታ ቀጥታ ከይድኪ ኣብ ሑመራ ዲኺ ስራሕ ክትሰርሒ ትደልይስ ዋላ እንታይ? እወ፣ ሑመራ ተተኸፊታ ኣነ ካልእ ስደት ምናምን እኮ የድልየንን። ተሪፍክና እዛ። ከይድልካ፣ እወ። ዝኾነ ናይ እንጀራ ዓዲ እዩ እቲ ስራሕሲ፣ እቲ ዓዲሲ ናይ ስራሕ ዝኾነ ስራሕ ተቢልካ፣ በቃ ቀልጢፍካ ትልወጠሉ። እወ፣ ቀልጢፍካ ትልወጠሉ ዓዲ ስለ ዝኾነ ተተኸፊቱ ናብኡ ገጽና ኢና። ኣጆኺ፣ ንሕና እውን ምሳኹም ክንከድ ኢና። ግዴታ። ጥራሕ ሓቢርና ናብኡ ንምምላስ ብዝከኣልና ድምፂ ንኹን። ኣብ ዝተፈላለየ ቦታ ኮይንኩም ትከታተሉና ዘለኹም ነዚ ህዝቢ እዚ ንብፅሐሉ ናብ ቦትኡ ክሳብ ንምለስ፣ ከምኡ ንኽንምለስ እውን ድምፂ ንኹን እየ ክብለኩም ዝደሊ ከም ፕሪሞ ፊልም ፕሮዳክሽን ማለት እዩ። ኣብ መጨረሻ ተሕልፍዮ መልእኽቲ ገለ ተሃሊኪ ወይ ቅድሚኣ ሓንቲ ሕቶ ዘይሓተትኩ ተልያትኒ፣ ቅድሚ ስደት ምኻድኪ ተምሃሪት ነይርኪ ምሽ? እወ። ክሳብ ክንደይ ተማሂርኪ? ትምህርቲ ኣብ ምዕራብ ዝገደፍኩ እየ። 2000፣ እስኪ ሻብዓይ ክፍሊ ብኮሮና ምሽ ተቋሪጹ ነይሩ። እወ። ትምህርቲ? ሻብዓይ ክፍሊ ኣቋሪጸ። ካብ ሻብዓይ ሻብዓይ ክፍሊ ኢኺ ነይርኪ? ሻብዓይ። በቃ ኮሮና ሰዓት ሲ ሻብዓይ ክፍሊ ነይረ። ስለዚ ፍቕሪ ገለስ ብዙሕ ኣይትፈልጥን ኢኺ ነይርኪ ማለት እዩ። ተወሳኸና። ኦኬ፣ ጽቡቕ። ንእሽተን ቆልዓ ኢኺ ነይርኪ ማለት እዩ። ደቂ ክላስኪ፣ መተዓብይትኺ ተሕልፍሎም መልእኽቲ ተሃሊኪ፣ ከምኡ ናይ ስደት መሓዛኺ፣ መሓዙትኪ፣ ብዝበለጸ ድማ ናይ ሶሻል ሚድያ ተጠቀምቲ፣ ተኸታተልትኺ ኣዝዮም ዝፈትዉኺ ዝከታተሉኺ ሰባት ኣለዉ። እዚኣቶም እውን ብጠቕላላ ንኹሎም ተሕልፍሉ መልእኽቲ ተሃሊኪ። እሺ፣ ያው መጀመርያ ንደቂ ክላሰይ፣ መተዓብይተይ፣ ደቂ መንደረይ ከሕልፎ ዝደሊ ማለት እዩ። ብጣዕሚ እየ ዝናፍቐኩም ማለት እዩ። ዝሓለፈ ህይወትና፣ ቆልዑት ኮይንና ዘሕለፍናዮ ምቁር ህይወትሲ ብጣዕሚ እየ ዝናፍቖ፣ ብጣዕሚ እየ ዝናፍቐኩም። ኩሉ ግዜ እውን እየ ዝዝክረኩም። ፋሕፋሕ ኢልና ከም ደቂ ዛግራ ማለት እዩ፣ ብሓደ ከም ዘይዓበና፣ ኣምላኽ ንተኣኻኸበሉ መዓልቲ ክፈጥረልና ይኸውን እዩ። ኣብ ዘለኹምዎ በርትዑ፣ ኣይዞኹም። ናፍቖት ዘሎ እዩ። በቃ በርትዑ ዘለኹምዎ፣ ይናፍቐኩም እየ፣ ይፈትወኩም እየ ክብሎም ይደሊ። መተዓብይተይ፣ መማህርተይ፣ ደቂ ዓደይ ኩሎም ማለት እዩ። ካብኡ ብሓፈሻ ግን ኣብ ናተይ ተኸታተልቲ ዝኾንኩም ከመሓላልፈልኩም ዝደሊ መልእኽቲ ኣነ፣ ያው ብኸምኡ ኣምላኽ ይመስገን ዝኾነ ተሰሪሐ ተቐባልነት ኣለኒ ብህዝቢ ማለት እዩ። ልዑል ክብሪ ኣለኒ። ሸር ይገብሩለይ፣ ብጣዕሚ እዮም ዝተሓባበሩንና። ብጣዕሚ ከመስግነኩም ይደሊ በዚ ኣጋጣሚ እዚ። ካብዚ ብዝበለፀ ስራሕቲ ሒዘ ክመፅእ እየ ዝደልና። ከም ቀደምኩም ሓገዝኩም ኣይፈለየኒ ክብል ይፈቱ። ብጣዕሚ እየ ዝፈትወኩም፣ ብጣዕሚ እውን እየ ዘመስግን። በርትዒ፣ ንሕና እውን ኣብ ጎንኻ ኣለና። ክቡራት ተኸታተልትና፣ ዝነበረና ምስ ሚሊ ጻንሒት ነዚ ይመስል ነይሩ። ትፈትውዎ ወይ ከዓ እናፈተኹሞ ከም ዝመጻኹም ሰብ ሙሉእ ተስፋ ኢና። ካሊእ ሰብ ኣብዚ ሚድያ እዚ ክቐርብ ኣለዎ ትብልዎ ሰባት እንተ ደኣ ሃልዮም፣ ብፍላይ ኣብ ዝተፈላለዩ ናይ ባዕሎም ታለንት ዝነጥፉ ሰባት ኣብዚ ስክሪን ስልኪ ቁፅሪ ትርእይዎ ዘለኹም፣ ናይ ዋትስኣፕ ስልኪ ቁፅሪ እኒኤ፣ ናይ ቴሌግራም ስልኪ ቁፅሪ እኒኤ፣ ክትድውሉ ትኽእሉ ኢኹም። ብዋናው ግን ነዚ ትካል እዚ፣ እዚ ሚድያ እዚ ክዓቢ ናታትኩም ሚድያ እዩ፣ ናይ ኩልና ሚድያ እዩ። ሼር፣ ላይክ፣ ሳብስክራይብ እናገበርኩም ምሳና ቤተሰብ ኩኑ የኽብረኩም ዝደሊ። ቀፂልና ናብ ሚኪ ድምፃዊ ሚካኤል ጣዕመ ሓውና ክንሰግር ኢና። ሚካኤል ሓውና ንእሽተን ጣዕመ ዜማ እናመዛዘሚ እስቲ ንእሽተን ገለ በለና። ኣውደ ዓመት ብርሃን ምሳ ተወልዕቲ። ኣውደ ዓመት ብርሃን ምሳ። ኣውደ ዓመት ብርሃን ምሳ ተወልዕቲ። ኣውደ ዓመት ብርሃን ምሳ። ከምታ ልማደይ ጉይል ክውዕል ኣብ ባይታ ዓዲ። ከምታ ልማደይ ጉይል ክውዕል። ኣውደ ዓመት ብርሃን ምሳ ተወልዕቲ። ኣውደ ዓመት ብርሃን ደቢሳ ተወልዕቲ። ከምታ ልማደይ ጉይል ክውዕል ኣብ ባይታ ዓዲ። ከምታ ልማደይ ጉይል ክውዕል ኣብ ባይታ ዓዲ። ከምታ ልማደይ ጉይል ክውዕል ኣብ ባይታ ዓዲ። ጉይል ክውዕል ኣብ ባይታ ዓደይ። ጉይል ክውዕል ኣብ ባይታ ዓደይ። ጉይል ክውዕል ኣብ ባይታ ዓደይ። ኣሸንፍን ሽልማት ኣለና እዩ። ክብሪ ይሃበልና። ኣለኻ ኢኻ ግን እዋ፣ ኣቋርጽ ከቢድና ምስ ጀመርና። ሰላም ክቡራት ተኸታተልትና፣ ደጊምና ተመሊስና መጺናኩም ኣለና። ሚኪ ሓውና፣ ኩለኹም ክተተባብዕዎ ነዚ ድምፃዊ ሓውና፣ ነጊረኩም እየ ዓንቶ ኣብ መእተዊ፣ ናይ ባዕሉ ሓንቲ ሕለፍኒ ትብል ነፀላ ዜማ ናብ እዝኒ ሰማዕቲ ኣብፂሕልና እዩ። ሕጂ ድማ ብዝተፈላለዩ ናይ ባዕሉ ስራሕቲ ክመፀና እዩ። ኣብ ጎኑ ኮይንኩም ኣጆኻ ክትብልዎ፣ ክትሕግዝዎ፣ ሳፖርት ክትገብርዎ እየ ዝደሊ። የቐኒልና፣ ሚኪ ሓወይ። Thank you፣ የቐኒለ ኣለ። ቅፅል ኣቢለ ነዚ ትርእይዎ ዘለኹም፣ ፅባቐ ና ትግራይ፣ ፅባቐ ና ከባቢ ዓድና፣ ንዓና ድማ ሰብ ግርማ ከምዚ ኢልና ድምቕምቕ ኢልና እዚ ዓመት በዓል እዚ ክነውዕል ዝገበረና፣ ኣብ ከተማና ከተማ ውቅብቲ እንትጮ ዝርከብ፣ ፎቶግራፈር ኖቫ ማለት እዩ፣ ወይ ከዓ ቪዲዮግራፈር ኖቫ። ኣብዚ ስልኪ ቁፅሪ ኣብዚ ስክሪን ትርእይዎ ዘለኹም ለጢፈልኩም ኣለኹ። ንዝተፈላለየ እንግዶት፣ ንመርዓ፣ ንክርስትና፣ ንቀለበት፣ ኮታስ ንዝተፈላለዩ ምድላዋት ማለት እዩ፣ ዋላ ንምርዓ ክኸውን ይኽእል እዩ። ደውልሉ። ሙሉኣት መሳርሒ ሒዙ ብፅሬት ብናይ ኳሊቲኡ ዝምስከረሉ ኣብዚ ዓዲ። ምርጫኹም ኖቫ ይኹን። እናደወልኩም ምርጫኹም ስ ይኹን። ኣብ ናተይ መርዓ እውን፣ ኣብ ናትካ መርዓ እውን፣ ኣብ ናይኪ መርዓ እውን ኖቫ ፎቶግራፈር ኩሕል ስዕል ኣቢሉ ኣድምቕምቕ ኣቢሉ ከምዛ ትርእይዋ ዘለኹም ቪድዮ ድማ ክሰርሐልኩም እዩ። ስለዚ የቐንየልና ኢና ንብል ብስም ፊልም ፕሮዳክሽን ብሪሞ ድማ ኣመስግነልና። ብጣዕሚ ብነፃ እዩ እዚ ቦታ እዚ ሓጊዝና፣ እዚ ስቱድዮ እዚ። ከምኡ እውን ካሜራማን እውን በዓል እዩ ዘሎ ካብ ዝገርመኩም ማለት እዩ። ስለዚ ኣዚና ኢና ነመስግን ኖቫ ፎቶግራፈር ኤንድ ኖቫ ቪዲዮግራፈር ማለት እዩ። ካብ ልቢ ኢና ነመስግን። የቐንየልና። Thank you። ሕጂ ናብዚኣ ኢና ክንኣቱ ከለና። እዋ። ከምኣ ኮይና ንወፅእ። ወፂና። መሐጎሲናን፣ መደሰቲ መልባሕቲ ይግበረልና። በረኻ ዘይምባትና ብሰላም ትከታተሉና ኣለኹም ኣብ ዝተፈላለዩ ኩርናዕ ዓለም ኮይንኩም፣ ከም እናገለፅናልኩም ድሕረ ካሜራ እዚ ኖቫ ማለት ቪዲዮግራፈር ወይ ከዓ ፎቶግራፈር እዚ ሓውና እዩ። እናቐረፀና ዝፀንሐ ኣብ ከተማ እንትጮ፣ ኣብታ ውቅብትን ድምቕትን ጥንታዊት ከተማ እንትጮ በዓል ፅሩይ ዝኾነ ቪዲዮ ፎቶን እና ፎቶግራፈርን ኣብ ምስራሕ ዝርከብ እዩ። ስለዚ ምርጫኹም ከም ጣዕምቶ ዝነገርናኩም እዩ። ሕዚ እውን ፎቶግራፈር ኖቫ ወይ ከዓ ናይ ኖቫ ቪዲዮግራፈር ይኹን። ዓለለ፣ ዓለለ፣ ኣታ ዓለለ፣ ዓለለ፣ ዓለለ።